ወንጌል ሉቃስ ምዕራፍ 6 ጎይታ ሰንበት ቁጥሪ 1 ኮነ ድማ በመዓልቲ ሰንበት ብዝሩእ ገርሁ ሓለፈ ደቀ መዛሙርት ሰዊት መሓው በእዳዎም እናሓሰዩ ኸዓ ይጎስሙ ነበሩ ሓያለ ካብ ፈሪሳውያን ከዓ ስለምንታይ ብሰንበት ምግባሩ ዘይተፈቐደ ትገብሩ ኣለኹም በልዎም ኢየሱስ ከዓ ዳዊት ንሱን እቶም ምስኡ ዝነበሩን ምስ ጠመዩ ዝገበሮ ናብ ቤት ኣምላክ ከም ዝኣተወ እሞ በጀካን ካህናት ጥራይ እምበር ምብላዑ ዘይተገበ እንጌራ ምርኣይ ወሲዱ ከም ዝበልዐ ነቶም ምስኡ ዝነበሩን ከም ዝሃቦምሲ እኳ ዳ የንበብኩምን ኢሉ መለሰሎም ወዲ ሰብ ጎይታ ሰንበት እዩ ከኣበሎም ኢየሱስ ኢዱ ዝነቐጸ ሰብ ከም ዝሐወ ቁጥሪ 6 ኮነ ድማ ብሓንቲ ካልእ ሰንበት ናብ ቤት ጸሎት ኣትዩ መሃረ ኣብኡ ድማ የማነይቲ ኢዱ ዝነቐጸ ሰብ ኣይነበረ ጸሓፍትን ፈሪሳውያንን ከዓ መኽሰሲ ምእንቲ ክረኽብሉ እስኪ ብሰንበት እንተ ኣሕወዮ ኢሎም ይጸናጸንዎ ነበሩ ንሱ ከዓ ሓሳቦም ፈሊጡ ነቲ ኢዱ ዝነቐጸ ሰብኣይ ተንስእ እሞ ኣብ ማእከል ደው በል በሎ ንሱ እውን ተንስኡ ደው በለ ኢየሱስ ከዓ ብሰንበትሲ ጽቡቕ ምግባር ዶ ወይስ ክፉእ ምግባር ንነፍስስ ምድሓን ዶ ወይስ ምቕታላ ይግባእ ኢለ ኣሓተኩም ኣለኹ በሎም ናብ ኩሎም ግልጽ ኢሉ ርእዩ ከዓ ነቲ ሰብኣይ ኢድካ ዘርግሕ በሎ ንሱ ድማ ከምኡ ገበረ እታ ኢዱ ንሓወት ንሳቶም ግና ኣዝዮም ነደሩ ንኢየሱስ እንታይ ከም ዝገብርዎ ድማ ንሓድሕዶም ተመኸሩ ሕሬት 12 ሐዋርያት ቁጥሪ 12 ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ ለይቲ ብምልእታ ብጸሎት ናብ ኣምላኽ ነቒሑ ሓደረ ምድሪ ምስ ወግሐ ንደቀ መዛሙርቱ ናብኡ ጸውዖም ካባታቶም ሐዋርያት ኢሉ ዝሰመዮም 12 ሓረ ስምዖን ጴጥሮስ ኢሉ ዝሰመዮ እንድርያስ ድማ ሓውን ያዕቆብ ዮሐንስን ፊልጶስን በርተሎሜዎስን ማቴዎስን ቶማስን ያዕቆብ ወዲ እልፍዮስን እቲ ቀናእ እተባሃለ ስምዖንን ይሁዳ ወዲ ያዕቆብን እቲ ዘትሓዞ ይሁዳ ኣስቆሮታውን ኢየሱስ ብዙሕ ሰብ ከም ዝሐወየን ከም ዝመሃረን ቁጥሪ 17 ምሳታቶም ወሪዱ ድማ ሰጥ ኣብ ዝበለ ቦታ ደው በለ ብዙሓት ካብ ደቀ መዛሙርቱን ኣዝዩ ብዙሕ ህዝቢ ከዓ ካብ ብዘሎ ይሁዳን ኢየሩሳሌምን ገምገም ባሕሪ ጢሮስን ሲዶናን ክሰምዕዎ ካብ ሕማሞም እውን ክሓውዩ ዝመፁ ኣብኡ ነበሩ እቶም ብሩኽሳት መናፍስቲ ዝሳቐዩ ዝነበሩ እውን ሓወዩ እቶም ህዝቢ ከዓ ኩላቶም ክትንክይዎ ይደልዩ ነበሩ ካብኡ ሓይሊ ይወፅእ ነበረ እሞ ንብዘለዉ ኣሕወዮም ብዛዕባ ብፁዓን ቁጥሪ 20 ንሱ ድማ ናብ ደቀ መዛሙርቱ እናጠመተ በለ ኣቱም ድኻታት መንግሥቲ ኣምላኽ ንኣኻትኩም እያ እሞ ብፁዓን ኢኹም ኣቱም ሕጂ እትጠምዩ ክትጸግቡ ኢኹም እሞ ብፁዓን ኢኹም ኣቱም ሕጂ እትበኽዩ ክትስሕቑ ኢኹም እሞ ብፁዓን ኢኹም ሰብ ስለ ወዲ ሰብ ኢሎም እንተጸልእኹም እንተፈለይኹም እንተጸረፍኹም ስምኩም እውን ከም ክፉእ እንተ ኣውፅኡልኩም ብፁዓን ኢኹም እንሆ ኣቦታቶም ድማ ንነቢያት ከምኡ ይገብርዎም ነይሮም እዮም እሞ ኣብ ሰማይ ዓስብኹም ብዙሕ ክኸውን እዩ ሽዑ በታ መዓልቲ እቲኣ ባህ ይበልኩም ተሓጐሱውን ኣቱም ሃብታማት ግና ሓጐስኩም ወዲእኩም ኢኹም እሞ ወይልኩም ኣቱም ጽጉባት ክትጠምኡ ኢኹም እሞ ወይልኩም ኣቱም ሕጂ እትስሕቑ ክትበኽዩን ክትሓዝኑን ኢኹም እሞ ወይልኩም ኩሉ ሰብ ጽቡቕ እንተተዛረበልኩም ኣቦታቶም ንነቢያት ሓሶት ከምኡ ይገብርዎም ነይሮም እዮም እሞ ወይልኩም ንጸላእትኻ ምፍቃር ቁጥሪ 27 ንኣኻትኩም ንትሰምዑ ግና እብለኩም ኣለኹ ጸላእትኩም ኣፍቅሩ ንዝጸልእኹም ጽቡቕ ግበሩ ንዝረግሙኹም መርቑ ምእንቲ እቶም ዝጸርፍኹም ጸልዩ መልክሕኻ ንዝውቕዓካ እቲ ካልኦቱ ምለሰሉ ክዳንካ ንዝወሰደ ቀሚሽካ እውን ኣይትኽልኣዮ ንዝለመነካ ዘበልሃብ ገንዘብካ ካብ ዝወሰደ እውን መሊስካ ኣይትድለ ከምቲ ሰብ ክገብሩልኩም እትደልይዎ ንስኻትኩም ድማ ከምኡ ግበሩሎም ሓጥኣን ድማ ንዝፈትዎምሲ ይፈትዉ እዮም እሞ ንዝፈትኹም ጥራይ እንተፈተኹም እንታይ ምስጋና ኣለኩም ጽቡቕ ንዝገብሩልኩም ጥራይ ጽቡቕ እንተገበርኩም ከ እንታይ ምስጋና ኣለኩም ሓጥኣን ከዓ ከምኡ ይገብሩ እዮም ክፈዲኹም ንትጽበይዎም እንተ ኣለቃሕኹም ከ እንታይ ምስጋና ኣለኩም ሓጥኣን ድማ ንሓጥኣን ክንዱ ፍደዩ የለቅሑ እዮም ግናኸ
نتصلأتكم أفكروا صبوك كأكبروا كتفديو كي تتصبخم ألقحوا እግዚአብሔር ንዘየ መስጉኑን ንሕሱማትን ሩሕሩሕ እዩ እሞ ዓስብኹም ብዙሕ ክኸውን እዩ ውልድ እትልዕሉን ክትኮኑ ኢኹም ከምቲ ኣቦኹም ሩሕሩሕ ዝኾነ ሩሕሩሓት ኩኑ ንኻልኦት ምፍራድ ከም ዘይግባእ ቁጥሪ 37 ኣይትፍረዱ ኣይክትፍረዱን ኢኹም ኣይትኾንኑ ኣይክትኩነኑን ድማ ኢኹም ሕደጉ ክሕደገልኩም እዩ ሃቡ ክወሃበኩም እዩ በቲ እትሰፍርሉ መስፈሪ ክስፈረልኩም እዩ እሞ ጽቡቕ እተሰጐደ ንኽኑኽ እተፋረወ መስፈሪ ኣብ ሕቑፍኹም ክህብኹም እዮም ቁፅሪ 39 ብምስላኸ ኣበሎም ዕውር ዶ ንዕውር ክመርሖ ይኽእል እዩ ክልቲኣቶም ደኸ ኣብ ጉድጓድ ኣይወድቁን ተምሃሪ ካብ መምህሩ ኣይበልፅን ተምሂሩ ዝወድእ ኩሉ ግና ከም መምህሩ እዩ ዝኸውን ስለምንታይ ኣብ ዓይኒ ሓውካ ዘሎ በሰር እትርኢ ኣብ ዓይንኻ ዘሎ ጉንዲ ግና ዘይተስተብህል ወይስ ንስኻ ኣብ ዓይንኻ ዘሎ ጉንዲ ዘይትርኢ ንሓውካ ሓወይ ካብ ዓይንኻ በሰር ከውፃልካስ ሕደገን ንኽትብሎ ከመይ ጌርካ ትኽእል ኣታ ጉቡዝ ቅድም ነቲ ጉንዲ ካብ ዓይንኻ ኣውፃእዮ ድሕርቲ ኣብ ዓይን ሓውካ ዘሎ በሰር ንምውፃእ ኣጸቢቕካ ክትርኢ ጽቡቕኦም ክፉእ ፍረ ዝፈሪ ወይስ ክፉኦም ጽቡቕ ፍረ ዝፈሪ የልቦን ኩሉኦም ካብ ፍሪኡ ይፍለጥ እዩ እሞ ካብ እሾኽ በለስ ኣይእረን ካብ ጫዓውን ወይኒ ኣይቅንጠብን እዩ ኣፍ ካብ ምልኣት ልቢ ዝዛረብ እሞ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ ኣብ ከውሕን ኣብ ሕፃን ዝተመስረተ ቤት ቁፅሪ 46 ስለምንታይ ደኣ ጐይታይ ጐይታይ እትብሉኒ እሞ ኣነ ዝብሎ ኣይትገብሩን እቲ ናባይ ዝመፅን ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱን ኣብ ከውሒ ዝሰረተን ሰብኣይ እዩ ዝመስል ደምሳስ ውሒዝ ምስ መፀ እቲ ውሒዝ ነታ ቤት ደፍኣ ኣብ ከውሒ ስለ እተሰረተት ከዓ ምንቕናኣ ሰኣነ እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ እዩ ዝመስል ወሓይ ዝደፍኣ ብእብኡ ወደቐት ኣብ ወዳድቓ እታ ቤት እቲኣ ከዓ ዓብዪ ኮነ